መዘና የብልካን ገባር ተአምር ስራካ መስተንክር ህያው አምላክ ዘላለም ትነብር አብዙፋንካ ኾንካ ኩሉ ተማሐድር ዝቃውም ዘይብልካ ድሌትካ ትገብር በቃልካ አዚዝካ ነገራት ትፈጥር የልሻዳይ አምላክ ኩሉ ትኽእል መዘና መዘና የብልካን ተወዳዳሪ አምላኸይ በዓል ግርማ ኢኻ በዓል ክብሪ አምላኸይ በዓል ስልጣን ኢኻ በዓል ኃይል ሰማያት በጻብዕኻ ትስድር ንማያት ቤትካ ዓሚኽካ ትሰፍር ንሓመድ ምድሪ ኣሚዛን ትገብር ዋላ ሓደ የለን ንዓኻ ዝመስል ዘይትምርመር ኣምላኽ ልዕሊ ኣእምሮ ማዕሙቕ መልኣትካ የለን ዘቑሮ ኣብ ኩሉ ዘመናት ካብ ቀደም ካብ ጥንቲ ብግብርኻ ስልጡን ኣምላኽ ኣማልኽቲ ፀሓይን ወርሕን ኩሎም ከዋኽብቲ ንስኻ ፈጢርካዮም ክኾኑ መብራህቲ ብውሕሉል ጥበብካ ሰማይ ዘርጊሕኻዮ ነዚ እናረአኹ ንስምካ የዕብዮ ኣምላኸይ ኃይልኻ ምድሪ ፈጠረ ኣእምሮኻ እውን ሰማያት ገተረ ድምፅኻ ኣብ ሰማያት ማያት ኣህመመ ጥበብካ ድማ ንዓለም ኣቖመ ብኃይሊ ብግርማ ብዕቤት ብስልጣን ኣብ ሰማይ ኣብ ምድሪ መዘና የብልካን መዘና የብልካን ተወዳዳሪ ብዘይ ኣፈላላይ ንዅሉ መፍቀሪ ብምሕረት ሃብታም ብፍርዲ ፍትሓዊ ኣድልዎ ዘይብልካ ንዅሉ ርትዓዊ ባህሪኻ ፍልዩ ኣምላኸይ መርሃዊ ፍጹም ዘይትልወጥ ዘለዓለማዊ መዘና የብልካን።